مدرخ بريمير ليج أبز قدام سنبت أقدس صوتات بمسرع أبز قتللو تشيلسي أنصار تابناي قدم أصلت أنا أزنبره برتغالو هوزي مورينو إلا زلا قال كتم أسخنت مرحت نايز مدرخ نزلا توتنهام إتكايدو نايدر بتصوتات سريع لالهم إذن كلبات أبز حجي زنو بزلوا قوما دما إز صوتا كال العلت نايدر بتصوتات هراف زقبر خوينو قريب لهم إدخال إز عبير ندار زو صدما أبز صوت عوز مزقبت كلاب نام مرحنت نايز مدرخ ويكا ناب كالا درجة ناي مدياب عدل كلوا مخانيوم إذا بسميوان أتفلت كلاب أبز حلف شدشت صوتات أب كل ودرات كتعود كإلام إذا مرحت نايز مدرخ زلا توتنهام هوتسبور نام ميدا ستانفورد بريدج توقع إذا أبز كايدت تصوتات دما بتول علاقة البوز ركب قطم نايز سومن أبز مدرخ كونيوم مخنياتو إذن كلابات أب قدامين سالسين درجة سلازر كبام إذا صوتات دما توتنهام مرحنت أتقبلو ويكا تشيلسي نبوتا ناي توتنهام بمتكا نام مرحنت نايز مدرخ تديبول كونيوم كابز مدرخ وصاون إذن كلابات تشيلسي أم مدرخ يفا تشامبيونز ليج نمدبخت مرحة خلا توتنهام بوغنا أم مدرخ يفا يوروبيان ليج نمدبا أم مرحة زلام انتخنا كابز حلف ركبنا إذن كلابات تشيلسي العلوة إد محس نفس صوت خلقاتهم إذا كلاب كابز أنصار توتنهام زكايدتهم إيتن سوستان شوعتن صوتات أب سبعان كتن عود كتمزقب كلا أب حمسان حمشن سعرات أبر بعد ما معرب مفللاي نمودة تاكزي إذن كلابات زترخبالو أم مدرخ كارابو أكاب زور عسر شد شوخينو إذ صوت هدما بفتسم كلا بعود توتنهام شد شب حمشة تزازيمهم بوغن تشيلسي حلا ولدات إدوارد مندي ريك جيمس تياغو سيلفا كورت زما بين تشيلور جورجينيو ماتيو كوفاتشيتش نيكولو كانتا حكيم زياد تامي أبراهام تيمو فرنرن نامي رخصلو في تطفي تجيرلهم زلهم بوغن توتنهام دما استفرالي ولوط خجبر تطفي تجيرلهم مورينو أميرا نيقدم كلو تعويتن خوت عبئيو غزاب بمقباري خاطم تنتنت دما إذا أسلطاني أبز ميرا سلسته بخل تخعوت قمتم هيو مالهم أبز دقفت نايز مدرخ كابز متصوم الناميرا خاطو تفقيد اللهم زلو غزي دما إذن تشيلسي ميدا كلتا شح دقفت نخحس تفقيد اللهم كابز متصومن مالتيوم أبز صوتا غن إزم دقفت نايزا كلب أبيتهم بمخانيهم بمساخوت التلفزيون نز صوتا خعزبوهم جوزي مورينو أبز حلف 4 صوتات بزمزقو عوتات نابز مرحنت متسك إلهم إز صوتا مورينو مزنا يقدم كلوب صوتو لطرح يكونن كون قالوا فولي نجر نايز صوتا دما أسلط عن تشيلسي فرانك لامبارد مستننوي حوان زسلطون أسلطان إنبر كرغب مخانيهم لامبارد نزنا يقدم أسلطان يخعوت ولدي ويس كسعر اتخال قص نايز صوتا خين اللهم أبز مدرخ بريمير ليج أبرب قطمات بصحل زول كلبات ناب قطمات بوكسين مات قص ناب سغرال زلوا غزين أبز غزي زغبرو صوتا ناي قدنا قداس كخونيم كابز غزي دما ات زياده اتوكروز دل صوتات نايز مدرخ ات منتايسي أبز غزي نت بزاكبت كلب نوان صقص اسله تمرح بز دما از وقتي مدرخ بريمير ليج ناب نيوان أبز غبر قلس تلك قرطو زحزول اقاطم كخونيم تشيلسي أبز غزي ات اب قدميت كاب سرع كلبات نوان بريمير ليج كابز عتريام اذا كلب حيزاتهم بزلات تصاوتي اتا زغورلا زي بلا كلب كوينا قريبالام اسلطان تشيلسي فرانك لامبارد كمي جيركا أبز مدرخ تغعز بزغبا كم تصاوتاي كوينو نويح عمتات فليط ويو سلازي اسلطان خوينون زخنا اي كصغمانيو ريتو استفالالي تنتنتيم اذا ابز خونول دما نت انصار عبيت خلبات عطيو كام تصوات زبل قد حيزو ساعتو ناي قدما سلطانيو هوزي مورينو ابز قطم بخمي كفدهيو اتخال مقرات ناي صوتايم تشيلسي ابز 5 عمت بدات فلط زنبرت مسمر مكلخالاي كونت تفلت زلام بانصار نايزي ناب قد مسمر متقياخت اتخيلام اب كتشان 10 شدشن انتوني كونت جمرو مودرنايزيشن زتبهله رقيق سلت زفلمه كساب حجي قطلالهم بز دما تشيلسي ناب كال انفتات صوتات خيدالام እዚ ተቀበለ አሰልጣን ፍራንክ ላምፓርድ እምባር ኣብዝ ዓመት ሩይ ለውጥ ብምግባር ኣትዮም ብፍላይ ድማ ኣብ መስመር ምጥቃዕ ዘለዎ ተጻዋቲ ብልዑል ወጻኢታት ክቅየር ተራእዮም በዚ ድማ ላምፓርድ ኣሰር ፔፕ ጋርዲዮላን የርገን ክሎፕን ክስዕብ ኢሉሎም እዚ ስለ ዝኾነ ድማ አሰልጣን ፍራንክ ላምፓርድ አንጻር ናይ ቀደም አሰልጣኒው ሆዜ ሞሪኖ ተረኺቡ ዘካይዶ ግጥም ብዓባ hanቆታት በየዘሎም ምክንያቱ ኣብ ደረጃታት ናይ ዝመድረኽ ጥራሕ ይኮነን ለውጥ ክጋበር ፍራንክ ላምፓርድን ሆዜ ሞሪኖን ተረኺቦም ዘካይዶ ግጥም ጋ እትኻለ መቕረት ናይ ዝግጥም ብምዃኖም بحافشة أبز قدام سنبت تسريع خبزولو قطمات مدرخ بريمير ليج مسنري لوم قدام برايتون أنصار ليفربول سلستن فرغان مانشستر سيتي أنصار بارنلي ساعة شدشة إيفرتون أنصار ليدز شومونتن فرغان ويست بروم دما أنصار شيفيلد يونايتد ساعة 10 حدم صباح سنبت دما ساوثهامبتون أنصار مانشستر يونايتد ساعة 5 تشيلسي أنصار توتنهام 7 فرغان أرسنال دما أنصار وولفز 10 ربعن قطمن ككايدين سوني مشد دما ليستر سيتي أنصار فولهام شومونتن فرغان ويست هام دما أنصار
ኣስቶን ቪላ ሰዓት 11 ግጥመን ከካይደን ኣብ ካልእ ናይ ኣውሮጳ መድረኻት ምስ ንሰግር ድማ መድረኽ ላሊጋ ስጳኛ ኣብ ዝቐዳም ሰንበት ሰሪዕዎም ካብ ዘሎ ፀወታታት ሎሚ ቀዳም ኤልቼ ምስ ካዲዝ ቫሌንሲያ ምስ አትሌቲኮ ማድሪድ ፔስካ አንጻር ሴቪያ ሪያል ማድሪድ ድማ አንጻር ዲፖርቲቮ አላቬዝ ጽባሕ ሰንበት ድማ ባርሴሎና አንጻር ኦሳሱና ሄታፌ አንጻር አትሌቲኮ ቢልባኦ ሴልታ ቪጎ አንጻር ግራናዳ ሪያል ሶሴዳድ ድማ አንጻር ቪያሪያል ግጥመን ከካይደን ኣብ መድረኽ ሰሪዓ ኢጣልያ ድማ ሎሚ ቀዳም ሳሱሎ አንጻር ኢንተር ሚላን ቤንቬቶ አንጻር ጁቬንቱስ አትላንታ አንጻር ሄራስ ፊዮረና ጽባሕ ሰንበት ድማ ላዚዮ ምስ ኡዲኔዜ ኤሲ ሚላን ምስ ፊዮረንቲና ቦሎኛ ምስ ክሮቶን ካጊላሪ ምስ ስፔዚያ ናፖሊ ድማ ምስ ሮማ ኣብ መድረኽ ሊጋ ፍራንሳ ድማ ሎሚ ቀዳም ኦሎምፒክ ማርሴይ አንጻር ናንተስ ፒኤስጂ ድማ አንጻር ቦርዶ ጸወተን ከካይደን ጽባሕ ሰንበት ድማ ኦሎምፒክ ሊዮን አንጻር ሬምስ ሌንስ አንጻር አንገርስ ሜንትስ አንጻር ብረስት ሞናኮ ምስ ኒምስ ኒስ ምስ ጂዮን ሴንት ኢቲን ድማ ምስ ሊለ ጸወተን ከካይደን ኣብ መድረኽ ቡንደስሊጋ ጀርመን ድማ ኦግስበርግ ምስ ፍሬበርግ ስቱትጋርት አንጻር ባየር ሙኒክ ዩኒየን በርሊን አንጻር ኢንትራ ፍራንክፈርት አርቢ ሌይፕዚግ አንጻር አርሜኒያ ቢልፌልድ ቦርሲያ ዶርትመንት አንጻር ኮለን ቦርሲያ ሞንቸንግላድባኽ ድማ አንጻር ሻልክ ጽባሕ ሰንበት ድማ ባየር ሌቨርኩሰን አንጻር ኸርታ በርሊን ሜንዝ ድማ አንጻር ሆፈንሃይም ጸወተን ከካይደ ካብ ሓጽርት ዜናታት መስርሕ ምስጋር ተጻወቲ ሕጽይ ፕሬዝደንት ክለብ ባርሴሎና ዘሎ ኢሚሊ እንድሕር ፕሬዝደንት ክለብ ባርሴሎና ኮይኑ ተመሪጹ ክልተ ኮኸብ ተጻወቲ ናብታ ጋንታ ከፈርም ምዃኑ ቃል ኣትዩ 28 ዓመት መሊኡ ዝርከብ ኔይማር ኣብ 2017 ክብረ ወሰን መስርሕ ምስጋር ተጻወቲ ብዝሰበረ መጠን ናብ ፒኤስጂ ከም ዝተጸንበረ ዝፍለጥ እዩ ማንቸስተር ዩናይትድ ናይ ባርሴሎና ወዲ 23 ዓመት ኦስማን ደምበለ ንምፍራም ዘለዋ ተገዳስነት ከም ዘይብደለትን ነዚ ፈረንሳዊ ኣጥቃዓይ ድማ ዋላ ብመልክዕ ልቃሕ ከተሰጋግር ከም እትኽእልን ተፈሊጡ ዳይሬክተር ክለብ ቦርሲያ ዶርትመንድ ሚካኤል ዞርክ ኖርዌጃዊ ኣጥቃዓዮም ኤርሊንግ ብሩት ሃላንድ ምስ ሪያል ማድሪድ ዘለዎ ምትእስሳር ገዲፍካ ኣብታ ጋንታ ንነዊሕ እዋን ክጸንሕ ከም ዝኾነ ሓቢሩ ክትብል ጎል ገሊጻ ቸልሲ ኒውራጋዊ ተኸላኻላይ ክለብ አትሌቲኮ ማድሪድ ጂሚኔዝ ዓይና ኣውሊቃትሉ ከም ዘላ ደስታና ፍሊጣ ቸልሲ ንዳሕረዋይ መስመራ ንምድራዕ ናይ ወርሒ ጥሪ ዝዓበየ ስራሕ ምዃኑ እዩ ዝጥቀስ ቶተንሃም ኣብ ወርሒ ጥሪ ንናይ ሌስተር ሲቲ ናይ ክንፊ ተጻዋታይ ደማራይ ግሬይ ብነጻ መስርሕ ምስጋር ከተምጽእ ምዃኑ ኤክስፕረስ ኣነጺሩ ክለብ ሊቨርፑል ንኣከፋፋሊ ኣሻኪርን ኣጥቃዓይ ዲቮክ ኦሪጅን ኣብ ወርሒ ጥሪ ብምሻጥ ናይ 30 ሚልዮን ኣታዊ ክትረክብ ከም እትኽእል ተሓቢሩ ወዲ 21 ዓመት ኢጣልያዊ ሓላሉ ዳጅዋን ሉጂ ዶናሩማ ምስ ኤሲ ሚላን ሓድሽ ውዕል ንምፍራም ከም ዝተቃረበ ካልቺዮ ሜርካቶ ገሊጻ ኢጣልያዊት ክለብ ጁቬንቱስ ናይ ማንቸስተር ዩናይትድ ዶኒ ቫን ዴ ቤክ ኩነታት ብቀረባ ተከታተሎ ከም ዘላ ተፈሊጡ ብመሰረት ጎል ዘውጻእቶ ሓበሬታ እዚ ኔዘርላንዳዊ ኣብ ወርሒ ክረምቲ ናብ ኦልድ ትራፎርድ ዝመጸ ኮይኑ ብቃወም ግና ክስለፍ ዕድል ኣይረኸበን ኣሎ ኣብ ዝመጸ ዘሎ ዓመት ድማ ካብዛ ጋንታ ክወጽእ ድሮ ዝርርባት ተኻይዱ ከም ዘሎን ጁቬንቱስ ድማ ናብ ሕኡፋ ክጽምብሮ ተዳልያ ከም ዘላኒ ዝሕበር ኣብ ሞንጎ ዲባላን ክለቡ ጁቬንቱስን ኣብ ሓድሽ ውዕላ መልኪቱ ዝጸንሐ ዝርርብ ከም ዝተወንዘፈ ላስታምፓ ዝተባህለት መርበብ ሓበሬታ ጸብጺባ እዚ ኣርጀንቲናዊ ዓመታዊ ናይ 15 ሚልዮን ዩሮ መሃያ እዩ ካብ ኣረጊት ጎርዞ ዝጠልብ እዚ ግን በዛ ክለብ ተቐባልነት ክረክብ ኣይከኣለን ኣሎ ጁቬንቱስ ንዲባላ ብነጻ መስርሕ ክሰዶ ድላይ የብላን ስለዝኾነ ድማ ብሓድሽ ውዕል ክትሕዞ ካብ መደባ እዩ ናይ ኩሉ ግዜ ኮኸብ ኩዕሶ እግሪ ዓለምና ዲየጎ ማራዶና ኣብ መበል 3 ዓመት ዕድሚኡ ብረቡዕ ካብዛ ዓለም ብሞት ከም ዝተፈልየ ዝፍለጥ እዩ በዚ ድማ ፕሬዝደንት ኣርጀንቲና ክሳዕ ትማላ ዓርቢ መዓልቲ ሓዘን ኣውጅኡ ቀንዩ ማራዶና ኣብ መጀመርያ ናይ ዝወርሒ ናይ ሓንጎል መጥባሕቲ ከም ዘካየደ ዝዝከር እዩ ማራዶና ብዙሕ ተዘካሪ ዝኾነ ናይ ኩዕሶ እግሪ ህይወት ዝሕለፈ ኮይኑ ኣብ 1986 ዋንጫ ዓለም ኣብ ግጥም ረብዕ ፍጻሜ አንጻር እንግሊዝ ብኢዱ ተንኪዩ ዘመዝገባ ሸቶ ኢድ ኣምላኽ ዝብል ቅጽል ለቢሳው ወትሩ ካብ ልብ ኣፍቃሪ ኩዕሶ ዘይተሃስስ ኮይና ካብ ዝተሰነደት ፍጻሜኣ ናይ ማራዶና ኣህጉራዊ ዕዙዝ ተፈላጥነት ኣብ 1994 ዋንጫ ዓለም ተጠቃሚ ሓሽሽ ኮይኑ ብምርካቡ ባይታ ክወርድ ተራእዩ ቀፂሉ እውን ነዚ ሕማቕ ህይወት ክስዕቦ ብምጅማሩ ኣደዳ ዕዳን ጥዕናዊ ፀገማትን ከም ዝኾነ ድሕረ ባይትኡ ይገልጽ ኣቀዲሙ ናብ 1991 ምስ ናፖሊ ጻወተሉ ኣብ ዝነበረ እዋን ኣብ ዝተኻየደሉ መርመራ ዓጸፋርስ ኮኬን ኣብ ደሙ ስለዝተረኸበ ካብ ጸወታ ኩዕሶ እግሪ ተኣጊዱ ነይሩ እዚ ንክለባት ቦካ ጁኒየርስ ባርሴሎና ናፖሊን ዝተጻወተ በዓል ዝና ተጻዋታይ ኣብ 37 ዓመቱ ካብ ጸወታ ጠቕሊሉ ድሕር ምፍናው ኣብ ናይ ሕቡራት ኢማራት ዓረብን ሜክሲኮን ክለባት ናይ መስልጣን ህይወት ድሕር ምፍላም ኣብ ግዜ ሞቱ ንኣርጀንቲናዊት ናይ ፕሪምየር ሊግ ክለብ ጂምናዚያ ኤስግሪማ ይዘሰልጥን ነይሩ
ድሕርሞቱን በአሬስኡ ኣብ ግዜ ህቡብነቱ ኣብ ቦይነስ አይረስ ካሳ ሮዛዳ ቤተ መንግስቲ ኣርጀንቲና ኣብ ዝነበረ ቦታ ከም ዝዓረፈ ክፍለጥ ተኻኢሉሎም ኣብ ግዜ ቀብሩ ኣብ ዝተኸስተ ግርጭ ድማ ፖሊስ ዘንብዕ ጋዝን ማይን ከም ዝተጠቕሙ ይፍለጥ ሞት ማራዶና ንብዙሓት ኣፍቀርቲ ናይ ዝውድድር ዘጓሃየ እዩ ነይሩ ዝተፈላለዩ ኣካላት ናይ ዝውድድር ድማ ኣብ ልዕሊ ዝኮኸብ ተፃዋታይ ኩዕሶ እግሪ ሓዘኖም ገሊፆም እዮም ኣብ ዋንጫ ዓለም 1982 ኣብ ጎኒ ማራዶና ኮይኑ ዝተፃወተ ናይ ቅድም ኣከፋፋሊ ክለብ ቶተንሃም ኣርዲለስ ማራዶና ምዃንሲ ክንደይ ጽቡቕ ነይሩ ንሱ ኣብ ኣርጀንቲና ይኹን ኣብ ካልእ ክፍለ ዓለም ዓብን ወትሩ ተዘካርን እዩ ናይ 21 ክፍለ ዘመን ተፃወቲ ኩዕሶ እግሪ ሜሲን ሮናልዶን ከም ናይ ማራዶና ክብርን ኣድናቆትን ክረኽቡ ማለት ሕልሚዩ ክብል እንከሎ ናይ ማንቸስተር ሲቲ ኣሰልጣን ጓርዲዮላ ድማ ንኩዕሶ እግሪ ዓለምና ዘድመቐ ክብል ንማራዶና ገሊፅዎ ናይ ቅድም ኣሰልጣን ክለብ ቶተንሃምን ተኸላኻላይ ሃገራዊት ጋንታ ኣርጀንቲናን ማውሪሺዮ ፖቼቲኖ ብጣዕሚ ሓዚን ኣለኹ ዓርከይ ናተይ ጅግና ነርካ ንሳኻ ብምዃን ናይ ኩዕሶ እግሪ ህይወት ምስ ተመቓረይ ዕድለኛየ ክብል ዝተሰምዖ ሓዘን ገሊፁ ብዘይካዚ ኣሰልጣን ክለብ ቶተንሃም ዘሎ ጆዜ መሪኖ ድሕሪ ሕማቅ ውፅኢት ምምዝጋቡ ንፍናኑ ዘበርኹ ዝነበሩ ፃውዒት ቴሌፎናት ማራዶና ክናፍቖም ምዃኑ ገሊጹሎም እቲ ኣብ ኩዕሶ እግሪ እንፈልጦ ማራዶና ብዛዕባኡ ይኮንኩን ክዛረብ ምክንያቱ ንዕኡ ኩሉ ዝፈልጦ እዩ ንማራዶና ናይ ቀረባ ዓርኽቱን ምስኡ ኣብ ሓደ መቐየሪ ክፍሊ ዝነበሩን ንሳቶም ንዝፈልጥዎ ማራዶና ክዛረበሉ ክብል መሪኖ ቃላቱ ፈሊሙ ማራዶና ዓርከይ ነይሩ ክብል እኽእለ ዋላ እኳ ውሕድ እዋናት በኣካል እንተተራኸብና ዝበዝሕ ርክብና ግና ብቴሌፎን ነይሩ ኣመና ኣዝዩ ዓብ ዝኾነ ልቢ ዝተዓደለዩ ነዚ ዲዮጎ ዝናፍቕ እቲ ናይ ኩዕሶ ማራዶና ኣብ መርበብ ሓበሬታ ኢንተርኔት ክንረኽቦ ንኽእል ንኸውን ንዲዮጎ ግና ፈፂምና ኣይንረኽቦን ክብል ይገልጽ ኣብ ተዓወት ዝጓና ፀፈሉ እዋናት ፃውዒት ናይ ቴሌፎን ከም ዘየድልየኒ ይፈልጥ ነይሩ ኣብ ፅንኩር ኩነት ግና ደው ኢሉ እቲ ብሉፅ ምዃንካ ኣይትረስዕ ኢሉ የፃናንዓኒ ነዚ ዲዮጎ ክናፍቆየ ክብል ስምዒቱ ኣካፊሉ መሪኖ ናይ ቅድም ኣጥቃዓይ ሃገራዊት ጋንታ እንግሊዝ ጋሪ ሊንከር ብወገኑ ኣብ ወለዶና እቲ ዝበለፀ ነይሩ ኣብ ግዜና ጥራይ ዘይኮነ ግና ኣብ ኩሉ እዋን ክብል ኣብ ልዕሊ ማራዶና ዘለዎ ኣድናቆት ገሊጹ ሜሲ እውን ንኣርጀንቲናውያንን ኣፍቀርቲ ኩዕሶን ሕማቅ ዜና ገዲፉና ይኸውን እዩ ግና ኣብ ልብና ዘለኣለማዊ እዩ ማራዶና ብሰላም ዕረፍ ክብል ተዛሪቡ ፕሬዝደንት ተሃገር ኣልቤርቶ ፌርናንደስ ድማ ናብቲ ዝለዓለ ጫፍ ኣብፅሕካና ኢኻ ኣሐጒስካና የቐኒልና ንዝተረፈ ህይወትና ክናፍቐካ ኢና ክብል ናይ መፋነው ቃላት ኣስሚዑ ማሕበር ኩዕሶ እግሪ ኣርጀንቲና ኣብ ዝበሎ ኩሉ ግዜ ኣብ ልብና ኣለኻ ዝብል ነይሩ ፖፕ ፍራንሲስ ድማ ንማራዶና ኣብ ጸሎቱ ክዝክሮ ምዃኑ ኣብ ዝሃቦ ቃል ሓቢሩ ሞት ማራዶና ኣብ ኣርጀንቲና ገለ ንግዜ ህቡብነቱ ንዘይርከብሉ ከይተረፈ ዘንብዐ ኮይኑ እዩ ቀሪቡ ኣብ ርእሲ ከተማ ኣርጀንቲና ቦይነስ አይረስ ዲጂታላዊ ምልክታት ሓበሬታ መጸበይ ባቡራት እቲ ዓቢ ዲዮጎ ብዝብሉ ጭርሖታት ክቕየሩ እንከለዉ ደገፍቲ ድማ ኣብ ጎደናታት ላማኖ ዴ ዲዮዝ ማለት ኢድ ኣምላኽ እናበሉ ክዝምሩ እዮም ተሰሚዖም ብዘይካዚ ማይላት ሪሕቆም ኣብ ኢጣልያ ዝርከቡ ደገፍቲ ክለብ ናፖሊ ድማ ነዚ ኣብ 188 ግጥማት 88 ሸቶታት ዘመዝገበሎም በዓል ውዕለቶም ሽምዓ ብምብራህ ዘኪሮሞ ኣብ ጎረቤት ሃገሮም ብራዚል እውን ሞት ማራዶና ኣርእስቲ ኮይኑ ይቐንዩ መቐናቕንቲ ፔለ ብምንባሩ ብዙሕ ክዝከር ትፅቢት እኳ ተዘይነበረ ብራዚላውያን ንማራዶና ከም ናይ ቀረባ ዓርኪ ብምርኣይ ብክብሪ ክዝክርዎ ተራእዮም ኣለዉ ብዘይካዚ እምበኣር ዝተፈላለያ ማዕከናት ዜናን ጋዜጣታትን ዓለምና እውን ንሞት ማራዶና ብዝተፈላለዩ ኣርእስታት ኣሰንየን ሓበሬታን ኣውፅአን ነይረን ጅግና በዳልን በሊሕን ክትብል ንናኢድ ሾቶ ማራዶና ኣብ 1986 ዝፀሓፈትሉ ጋዜጣ ቴሌግራፍ ንዜና ሞቱ ዓለምና በዓል ዝና ከሲራ ብምባላ ቃሊሓ ጋዜጣ ዞባ ናፖሊ ድማ ስእሊ ኣሰንያ ዳሓንኩን ዲዮጎ ዝብል ጽሑፍ ኣስፊራላ ካልእ ኢጣልያዊት ጋዜጣ ድማ ዲዮጎ ይነብር ዝብል ቃላት ኣስፊራ ሓንቲ ካብ ዓበይቲ ጋዜጣታት ኣርጀንቲና ዝኾነት ላኔሽን ንዌብሳይታ ብስእሉ ኣሰንያ ማራዶና ፈጺሙ ኣይመውትን ክትብል ጽሒፋ ካልእ ጋዜጣ ተሃገር ከዓ ማራዶና ሞይቱ ዓለምና ኣብ ሓዘን ዝብል ኣርእስቲ ገይራ ንሞት ማራዶና ኣቃሊሓ ፈረንሳዊት ጋዜጣ ለኢኪፔ ብወገና ኣምላኽ ሞይቱ ዝብል ሓያል ኣርእስቲ ወሲዳ ካልእ ጋዜጣ እውን እቲ ቅዱስ ዝብል ካልእ መንፈሳዊ ኣርእስቲ ኣብ ጥቕሚ ውዒላ ስጳኛዊት ጋዜጣ ማርካ ኣብ ቀዳማይ ገጻታ ስፍሕ ዝበለ ናይ ማራዶና ጥቕሲ ሓዘል ቃላት ክትጥቀም ተራእያ እንተ ሞይተ ካልኣይ ግዜ ክውለድ ምደለኹ ተጻዋታይ ኩዕሶ ኮይነ ክውለድ ዲዮጎ ማራዶና ኮይነ ክውለድ ካየ ዝደሊ ንኻልኦት ደስታ ዘምጻኹ ተጻዋታይ እዚ ንዓይ እኹልዩ ዝብል ጥቕሱ
ABC ዝተባህለት ጋዜጣ ድማ መግለፂ ቃላት ሰኣነት ጋዜጣ ነይራ ኣብ ምልክት ጥቕሲ ዝኣተወ ዲየጎ ዝብል ቃል ጥራያ ድማ ኣብ ጽሑፍ ኣቐሚጣ ዘሚረር ንዜና ሞት ማራዶና ምስ ናይ ሜሲ ብዝመሳሰል ዲየጎ ዘለዓለማዊው ኣይሞተን ክትብል እንከላ ጋዜጣ ዘ ኢንዲፐንደንት ድማ ማራዶና ናይ ኩዕሶ እግሪ መንቅብ ኣልቦ ክትብል ጽሒፋ ኣብ ቀዳማይ ገጻታ ንዜና ማራዶና ዘይጸሓፈት ጋዜጣ እንተነይራ ድማ ጋዜጣ ዴይሊ ሜል ነይራ مباركس كبراتن كبران سمعتنا نلوم على زدالونيو زينات سبورت أبزازي من لنا مساهم صنحنا داناي تسفازكن هنا قعبازكن هنا سسنايو